ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ማእከል ንዝጸንሖም ብልጫታትን ድኽመታትን ብምልላይ ውሕስነት ጸባን ውጽኢቱን ንምርግጋጽ ጻዕርታቱ ክሕይል መዘኻኸሪ ቀሪቡ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ማእከል ምህርቲ ጸባን ውጽኢት ጸባን ንምዕባይ ውዳቤኡ ኣወርጺጹ ጻዕርታቱ ከሐይል ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪ ኣቶ ታደሰ ወልደ ዮሃንስ ኣዘኻኺሮም። ኣቶ ታደሰ ነዚ ዝገለጸ ነቲ ማሕበር እተካይድ ቦርድ ንምምራጽ ኣብ ዝተኻየደ ጉባኤ ኮይኑ፣ ፋብሪካ ጸባ ኣስመራ ኣብ ቀረባ መጻኢ ናብቲ ማሕበር ንምውጋን መደብ ተታሒዙ ከም ዘሎ ብምሕባር፣ ተመሪጾም ዘለዉ ኣባላት ንዝጽበዮም ዕማም ተገንዚቦም፣ ህዝቢ ውሕሱን ቀጻልነቱ ዘተኣማምንን ቀረብ ጸባን ውጽኢቱን ከም ዝረክብ ንምግባር ጻዕርታቶም ከሐይሉ ትጽቢት ከም ዝግበረሎም ሓቢሮም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብግዲኡ፣ ምምሕዳር ዞባ ማእከልን መሻርኽቱን ቀረብ ጸባን ውጽኢቱን ንምርግጋጽ ቀጻሊ ጻዕሪ ኣብ ምክያድ ከም ዝርከብ ብምጥቃስ፣ ዘይሕጋዊ መሸጣ ጸባን ናህሪ ዋጋ ጸባን ንምግታእ፣ እቲ ካልእ ማሕበር ልዑል ኣቓልቦ ሂቡ ክሰርሓሉ ዘለዎ ጉዳይ ምዃኑ ኣስሚሩሎም። ኣቦ ወንበር ማሕበር ተራድኦ ኣርባሕቲ ናይ ጸባ ከብቲ ኣቶ ረዘነ ጳውሎስ ንኤሪና ኣብ ዝሃቦ ሓበሬታ፣ ማሕበሮም ንዝጸንሐ ብልጫታትን ድኽመታትን ብምልላይ፣ ውሕስነት ጸባን ውጽኢቱን ንምርግጋጽ ቀዳምነት ሂቡ ክሰርሕ ምዃኑ ገሊጾም። ሓረስታይ ሽግራቱ እንዳፈታሕና፣ ጸብኡ ምህርቲ ዘኻዕብተሉ መንገዲ ክንገብር እሞ፣ በቲ ዘኻዕበቶ ጸባ እውን ብግቡእ ብዘይ ዝተበከለ ዘይብሉ ብጽፉፍ ኣብቲ ፋብሪካ ተመስሪሑ ናብ ህዝቢ ክቐርብ፣ በቲ ዘቕርቦ ጸባ ከኣ ሞጎስ ክረክብ፣ ንዘሎ ናይ ጸባ ሕጽረት ኣብ ምምላእ ዓቕምና ብዝፈቕዶ ክንጽዕር ኢና። ዕላማ ናይ መንግስትና እውን ንሱ እዩ። ኣብቲ ጉባኤ 10 ዝኣባላታ ንንጥፈታት እቲ ማሕበር እትከታተልን እትመርሕን ቦርድ ተመሪጻ። ነበርቲ ንኡስ ዞባ ፎሮ ኣብ ከባቢኦም ንዝተዋደደ ትካላት ማሕበራዊ ኣገልግሎት ብዝግባእ ክጥቀምሉን ክከናኸንዎን ኣብ ምምሕዳር እቲ ንኡስ ዞባ ሓላፊ ፕሮጀክትታትን ምክትታል ምምሕዳራት ከባብን ዓድታትን ኣቶ ገብረሂወት ገብረእግዚኣብሄር ኣዘኻኺሩ። ኣገልግሎታት ትምህርቲ፣ ጥዕናን መጓዓዝያን ንምስፋሕ ዛጊት ኣብቲ ንኡስ ዞባ ሓያሎ ስራሓት ተዓሚሙ ከም ዘለዉ ዝሓበረ ኣቶ ገብረሂወት፣ ውጽኢቱ ድማ ኣብ ምምሕያሽ መነባብሮ ህዝቢ ጎሊሑ ይረአ ከም ዘሎ ኣረዲኡ። ንተራ ብቕዓት ምምሕዳር ኣብ ኣሳልጦን ጽፈትን ስራሕ ኣመልኪቱ ድማ፣ ኣብ ዝሓለፈ ኣዋርሕ 12 ምምሕዳራት ከባቢ ምርጫ ኣመሓደርትን ከባብን ኣነባበርቲ ዓድን ከም ዘካየዳ ብምሕባር፣ ህዝቢ መሪጽዎም ምስ ዘሎ ኣመሓደርትን ኣካየድቲ ስራሕን ብምውህሃድ ልምዓታዊ መደባት ንምዕዋት ጻዕርታቱ ከደንፍዕ ተላብዩ። ኣብ ርሑቕ ከባቢታት ኢራፋይለ፣ ወንገቦ፣ ሮብሮርያ፣ ኡምለን ጊርጋሮን ንዘሎ ጸገማት መጓዓዝያ ንምፍታሕ ጽርግያታት ናይ ምትዕርራይን ኣገልግሎት መጓዓዝያ ናይ ምትእትታውን መደባት ከም ዘለውን ኣብሪሁ። ሓላፊ ቁጠባዊ ልምዓት ንኡስ ዞባ ፎሮ ኣቶ መሓመድ ዓብደላ ብግዲኡ፣ ቀረብ ጽሩይ ዝስተ ማይ ንምርግጋጽ መንግስቲ ብደረጃ ሃገር ሓያሎ መደባት የሰላስል ከም ዘሎ፣ ንኡስ ዞባ ፎሮ ድማ ተጠቃሚ ናይ ጸጋታት ክኸውን ከም ዝበቕዐ ጠቒሱ፣ ነበርቲ ኣብ ምዕቃቡን ምክንኻኑን ተገዳስነቶም ከዕብዩ ኣዘኻኺሩ። ኣብ ንኡስ ዞባ ፎሮ 4750 ሄክታር ብመስኖ፣ 2928 ድማ ብዝናብ ዝለምዕ፣ ብጠቕላላ 7678 ዝሕረስ መሬት ከም ዘሎ ሰነዳት ምምሕዳር እቲ ንኡስ ዞባ የመልክቱ። ኤርትራውያን ነበርቲ ዋሽንግተን ዲሲ፣ ባልቲሞርን ሲንሲናቲን ሕቡራት መንግስታት ኣሜሪካ፣ ከምኡውን ኣብ ቤይሩት ሊባኖስ ዝቕመጣ ደቂ ኣንስትዮ ብድምር 24,630 ዶላር ንመናበይ ስድራ ስውኣት ኣበርኪቶም። ተቐማጦ ዋሽንግተን ዲሲን ባልቲሞርን ኣብ መግለጺኦም፣ ኣብ ልዕሊ ሰማእታት ዘርእይዎ ክብርን ንስድራ ቤቶም ዝገብርዎ ምድግጋፍን ንውዕለቶም ዝድብስ ከም ዘይኮነ ብምጥቃስ፣ ኣብ ምሕብሓብ ስድራ ስውኣት ዝውዕል 20,000 ዶላር ወፍዮም። ብመሰረት ካብ ሚኒስትሪ ዕዮን ሰብኣዊ ድሕነትን ዝበጽሓና ሓበሬታ ድማ፣ ነበርቲ ሲንሲናቲ 3,000 ዶላር ተመሳሳሊ ዕላማ ኣብ ቀጽሪ ሕሳብ ማዕከን ሕድሪ ሰማእታት ኣታዊ ገይሮም። እዚ ከምዚ ኢሉ እንከሎ፣ ኣብ ቤይሩት ዝቕመጣ ኤርትራውያን ደቂ ኣንስትዮ ብወገነን፣ ናጽነትና ዘምጽኣልናን ዘውሓሰናን ዘለኣለም ተኸቢሩ ይንበር ብዝብል ኣብ ምጥዋር ስድራ ስውኣት ዝውዕል 1,630 ዶላር ከም ዘበርከታ ካብ ኤምባሲ ኤርትራ ኣብ ስዑዲ ዓረብ ዝበጽሓና ሓበሬታ ኣመልኪቱ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ናይ 11 ክፍሊ ትምህርተን ዛዚመን ናይ ካልኣይ ደረጃ ትምህርተን ኣብ ቤት ትምህርቲ ዋርሳይ ይከኣሎ ክቕጽላ ተዳልየን ንዘለዋ ተምሃሮ ንቕሓተን ዝበርኽ ኣስተምህራዊ ሰሚናር ሂቡ። እቲ ብዝተፈላለዩ ሰብ ሞያ ዝተዋህበ ሰሚናር፣ ጀንደርን ጥዕናን፣ ጥዕና ፍርያምነት፣ ስነ ኣእምራዊ ምቅርራብ፣ ጠንቅን ሳዕቤናትን መርዓ ትሕቲ ዕድመ፣ ፍኑው ጾታዊ ርክብን ሳዕቤናቱን ኣብ ዝብሉ ኣርእስታት ዘተኮረ እዩ። ዕላማ እቲ ኣስተምህሮኣዊ ሰሚናር ደቂ ኣንስትዮ ኣብ ዕለታዊ ምንቅስቓሳተን ክኽተልኦ ብዛዕባ ዝግባእ ሜላታትን ኣፈታትሓ ጸገማትን ምሉእ ኣፍልጦ ሒዘን ንኽጓዓዛ ምዃኑ ኣብ ሃገራዊ ማሕበር ደቂ ኣንስትዮ ኤርትራ ኣወሃሃዲ ፕሮጀክትታት ኣቶ ኣስመሮም ጎይትኦም ንኤሪና ሓቢሩ። ተሳተፍቲ ሰሚናር ኣብ ዝሃብኦ ርእይቶታት፣ እቲ ኣስተምህሮ ብዙሕ ዘይፈልጥኦ ዝነበራ ነገራት ንኽፈልጣ ከም ዝሓገዘን ጠቒሰን፣ ከምዚ ዝኣመሰለ ኣገዳሲ ሰሚናራት በብእዋኑ ክወሃብ ተላብየን። መንእሰያት ብቑዕ ሞያን ፍልጠትን ንኽዓጥቁ ዝካየድ ዘሎ ጻዕሪ፣ ኣብ ንኡሳን ዞባታት ሓጋዝን ዓዲ ተከሌዛንን 208 መንእሰያት ብዝተፈላለየ ሞያታት ሰልጢኖም። እቶም ኣብ ከተማ ሓጋዝ ዝተመረቑ 31 ደቂ ኣንስትዮ ዝርከብኦም 73 መንእሰያት፣ ሞያታት ቀዳማይ ረድኤት፣ ኤሌክትሮኒክስ፣ ትልሂትን ፖለቲካዊ ትምህርትን እዮም ቀሲሞም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ኣብ ዘስምዓቶ ቃል፣ መንእሰያት ቀንዲ መላግቦን ወረስቲ ሕድርን ከም ምዃኖም መጠን፣ በላሕትን ተወዳደርትን ንምግባሮም ሓያል ጻዕርታት ይካየድ ከም ዘሎ ብምጥቃስ፣ ንዝረኸብዎ ዕድላት ብግቡእ ክጥቀምሉ ከም ዘለዎም ኣዘኻኺራ። ሓላፊ ሃማመተኤ ጨንፈር ዞባ ዓንሰባ መንእሰይ ኣዛዚ በረኸት ድማ፣ ኣብ ቀረባ እዋናት ኣብ ከተማ ከረንን ካልኦት ንኡሳን ዞባታትን 50 መንእሰያት ንምስልጣን መደብ ከም ዘሎ ኣብሪሁ። እቶም መንእሰያት ብወገኖም ዝቐሰምዎ ስልጠና ኣብ ህይወቶም ነጥበ መቐይሮ ምዃኑ ጠቒሶም፣ ረኺቦሞ ንዘለዉ ሞያታት ምስ ግዜን ምዕባለን ከማዕብልዎ ምዃኖም ኣረጋጊጾም። ብተመሳሳሊ ኣብ ንኡስ ዞባ ተከሌዛን 135 መንእሰያት ብሕግታት ትራፊክ፣ ስነ ጽባቐ ጸጉሪ ርእስን ሕመረትን ሰልጢኖም። ኣመሓዳሪ ናይቲ ንኡስ ዞባ ኣቶ ሰሎሞን ሃይለ ኣብ ዘስምዖ ቃል፣ ብዛዕባ መንእሰይ ምዝራብ ማለት ብዛዕባ መጻኢ ምሕሳብ ምዃኑ ጠቒሱ፣ ምምሕዳር ንኡስ ዞባ ብሃገሩን ታሪኹን ዘኹርዕ ብቑዕ መንእሰይ ኣብ ምህናጽ ካብኡ ዝሕተት ክማላእ ድሉው ምህላዉ ኣረጋጊጹ። ተመረቕቲ ኣብ ዝሃብዎ ርእይቶ፣ ዝቐሰምዎ ሞያ መሰረት መጻኢ ህይወቶም ምዃኑ ብምጥቃስ፣ ኣብ ባይታ ብስራሕ ከማዕብልዎ ዘለዎም ቅሩብነት ገሊጾም።